ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብና ኣፍልጦ? እምበኣርከስ ሎማዓንቲ ሒዘልኩም ቀሪበ ዘለኹ ብዛዕባ ፕሪንስ ሄሪን ሜገንን ወይ ከዓ እቶም ኣባላት ናይ ንግስነታዊ ስድራ ቤት ናይ ብሪጣንያ ዝነበሩ እሞ ኣብ 2020 ዝወፁ፣ ጠንቂ መውፅኦም ካብቲ ስድራ ቤትን ብድሕሪኡ ካብ ስድራ ቤት ወፂኦም ዘሕልፍዎ ህይወትን እንታይ ምዃኑ ክንሪኦ ኢና። ከምኡውን ኣብ ዝቐረባ ግዜ ንዓለም ሙሉእ ኣብ ክልተ ዝኸፋፈለ ምስ ኦፕራ ዊንፍሪ ዝገበርዎ ኢንተርቪው ወይ ከዓ ኣብ ልዕሊ እታ ንግስነት ንጉሳዊት ስድራ ቤት ዝገበርዎ ነቐፌታታት ክንሪኦ ኢና ማለት እዩ። መጀመርታ ምስ ሜገን ከላለየኩም። ሜገን ኣብ 1981 ኣብ ሎስ ኣንጀለስ ተወሊዳ ዓብያ። ከምኡውን ኣብ ሳውዝ ዌስተርን፣ ይቕሬታ፣ ሳውዝ ዌስተርን ዩኒቨርሲቲ ናይ ትምህርቲ መፅናዕቲ እንዳገበረት ከላ ናይ ተዋስኦ ድራማ ስራሕ ጀሚራ። ኣብ 2011 ክሳብ 2017 ድማ ኣብ ስዊትስ ትብል ተኸታታሊት ናይ ኣሜሪካ ፊልሚ ከም ቀንዲ ገፀ ባህርያት ኮይና ተዋሲኣ። ኣብ 2016 ምስ ፕሪንስ ሄሪ ተላልያቶ ፍቕራዊ ዕርክነቶም ድማ ጀሚሮም። ዓመት ከይፀንሑ ድማ ኣብ 2017 ሕፀ ገይሮም ማለት እዩ፣ ወግዓዊ ሕፀ። እዚ ክበሃል ከሎ ካብ ስድራ ቤት ናይ ንግስነታዊት ስድራ ቤት ናይ ሄንሪ ብዙሕ ፀቕጥታት ይመፆም ነይሩ። ምክንያቱ ፀላምያ ተባሂላ ስለ ዝርእይዋ ዝነበሩ። ከምኡውን ኣብ 2019 ወግዓዊ መርዓ ገይሮም፣ ብወግዒ ድማ ሜገን ኣብቲ ስድራ ቤት ናይ ንጉሳዊ ስድራ ቤት ኣትያ። እዚ ክበሃል ከሎ ሜገን ናብዛ ስድራ ቤት ክትኣቱ ከላ ብዙሕ ፀቕጥታት ይገይርላ። እዚ ፀቕጥታት ካብቲ ስድራ ቤት ዝመፃ ኣብዚ ቀረባ ግዜ እያ ተዛሪባቶ፣ ክሳብ ሕጂ ድማ ከይተዛረበትሉ ስቕ ኢላ ነይራ ማለት እዩ። ኣብ 2019 ቀዳማይ በኹሮም፣ በኹሪ ወዶም ተበኪሮም፣ እሱ ከዓ ኣርሺ ኢሎም ሽሙ ኣውፂኦምሉ ማለት እዩ። ድሕሪ ዓመት ናይ በኹሪ ወዶም ውላዶም ድማ ናብ ካናዳ ተሰዲዶም፣ ካብ ካናዳ ድማ ናብ ኣሜሪካ ከይዶም። እቶም ቀዳሞት ወርኪንግ ሮያል ፋሚሊ ተባሂሎም ወይ ከዓ እቶም ስድራ ቤት ንጉስ ከለዉ ግን ዝሰርሑ ተባሂሎም፣ ምክንያቱ ካብታ ንግስነታዊ ስድራ ስለ ዝወፁ ወይ ከዓ ስለ ዝገደፍዎ ወይ ከዓ ዝኾነ ታይትል ወይ ከዓ ዝኾነ ሽም ስለ ዘይተዋህቦም ማለት እዩ። እዚ ኩሉ ኣብዚ ቀረባ ግዜ ዝገበርዎ ምስ ኦፕራ ዊንፍሪ ኢንተርቪው ወይም ገሊፆሞ ንዓለም ሙሉእ ድማ ኣብ ክልተ መቓቒልዋ ኣሎ። ሜገን ድማ ከምዚ ክትብል ትገልፆ፣ መጀመርታ ኣብ ክኣቱ ከለኹ ናብቲ ስድራ ቤት ዝሓሰብክዎ ነገር ኣይነበረን። ከምዚ ሕማቕ ከገጥመኒ ኢለ እውን ኣይተዳለኹን። ኣብቲ ስድራ ቤት ከም ኖርማል ካፕል ኮይና ተመርዒና ምስ ኣተና ብዙሕ ተፃብኦታት እዩ ወሪድኒ። እቲ ቀንዲ ድማ ብዛዕባ ናተይ ሬስ ወይ ከዓ ብዛዕባ ናተይ ዓሌት እዩ ነይሩ እቲ ዘረባ። ብጣዕሚ ልብኻ ዝሰብር ዘረባታት እዩ። ኣነ ንባዕለይ ናብ ደቂ ኣንስትዮ ድሌተን ክዛረባ ከም ዘለወን ዝስምዐን ክዛረባ ከም ዘለወን ዘተባብዐ ነይረ። ኣብዚ ግዜ ግን ንባዕለይ ንኸይዛረብ ዳርጋ ተዓፅየ እየ። ምክንያቱ ካብ ትፅቢተይ ወፃኢ ስለ ዝኾነ ማለት እዩ ክትብል ኣብቲ ናይ ኦፕራ ዊንፍሪ ነቶም ስድራ ቤት ዝገበሩላ ፀቕጥን ተነፅሎን ኣትሪራ ነቒፋቶም ማለት እዩ። ሕጂ ሕጉስ እየ ወይ ከዓ ሕጂ ዕድለኛ እየ ነዚ ዘረባ እዚ ከምዚ ኢለ ኦፐን ኮይነ ክዛረብ ብምኽኣለይ። እቶም ስድራ ቤት ከ ክሳብ መዓስ ሒዘዮ ስቕ ከም ዝብል ፈልጡ ዶ ነይሮም ምኾኑ ወይ ከዓ ሒዘዮ ስቕ ክብል ኢሎም ሓስቡ ዶ ነይሮም ምኾኑ ክትብል ድማ ተዛሪባ። ድሕሪኡ ምስ ፕሪንስ ሄንሪ ዝገበረቶ ኢንተርቪው ኦፕራ ማለት እዩ። ንስኻ ኸ እንታይ ትብል፣ እንታይ ትብሎ ኣለካ? ጠንቂ መውፅኢኹምስ እንታይ ትብል? ሜገን ብጣዕሚ ሓያል ሰብ እያ ኢሉ ጀሚሩ። ሜገን ብጣዕሚ ሓያል ሰብ እያ። እዚ ኩሉ ተፀይራ ኣብዚ ደረጃ እዚ በፂሕና፣ ብዙሕ ነገር ከሲርና ኢና ንፈልጥ ኢና፣ ብዙሕ ነገር ኣጥፊና ኢና፣ ብዙሕ ዝግበአና ነገር ሕጂ የብልናን። እቲ ዋና ነገር ግን ሜገን ንዓይ ኣላትና፣ ኣነ ድማ ንዓኣ ስለ ዘለኹዋ እዚ እቲ ዝዓበየ ነገር። ንስድራይ ብጣዕሚ እየ ዝቕየመሎም። ንዓይ እቲ ወርሓዊ ናቱ ደሞዝ ቆሪፆም እቲ ሽም ናይ ፕሪንስ ዝነበረ ኣልጊሶም። ከምኡ እውን ስጋ ሕጂ ኣብ ካምፓኒ ዘውፅእዋ፣ ካምፓኒ ዘውፅእዋ ክልቲኦም ፍቑራት ኮይኖም፣ ሳክሰስ ሮያል ትብል ካምፓኒ ሽማ ክቕየሩ ተገዲዱ ማለት እዩ። ምክንያቱ እቶም ስድራ ቤት እንታይ ኢሎም፣ እስኻ ፓርት ናይዚ ሮያል ፋሚሊ ስለ ዘይኮንካ ሽማ ክትቅይር ኣለካ ተባሂሉ። እቲ ዋና ዘሕዘነኒ ግን ኢሉ ኣብቲ ገዛ ከለና ብዛዕባ እቲ ቆልዓ ማዕረ ክንደይ ፅልሙ ጸሊም ከም ዝኸውን ብዛዕባ እቲ ቆልዓ ሓሳባት ክዛረቡ ምስ ሰማዕኹም እየ። እዚ ድማ ብጣዕሚ ልብኻ ዝሰብር እዩ። ካብ ናትካ ስድራ ቤት ከምዚ ዓይነት ዘረባ ክትሰምዕ፣ እቲ ዝተዛረቦ ሰብ ክዛረበሉ ወይ ከዓ ክጠቕሶ ኣይደልን እየ። ዝኾነ ግን ንግስቲ ኤልሳቤጥ ኣይኮነትን ነይራ ወይ ከዓ ኣባሓጎይ ኣይኮነን ነይሩ ክብል ድማ ንክልቲኦም ካብቲ ናይቲ ራሲስት ዝኾነ ዘረባ ነፃ ኣውፅኦም ማለት እዩ ንንግስቲ ኤልሳቤጥን። ብዙሓት ሰባት ይግምግሙ ኣለዉ። እቲ ዝበዝሐ ገምጋሚ ድማ ኣብ ፕሪንስ ቻርሊ ወይ ከዓ ዝዓበየ ወዳ ናይ ንግስቲ ኤልሳቤጥ እዩ። እሱ ብዙሕ ራሲስት ዝኾነ ቃላት ስለ ቅድሚ ሕጂ ተሰሚዕሉ ስለ ዝነበረ ብዛዕባኡ ክኸውን ይኽእል እዩ ኢሉ ብዙሕ ቃላት ይዛረበሉ ኣሎ። እዚ ክበሃል ከሎ ግን ክሳብ ሕጂ ካብታ ንግስታዊት ስድራ ቤት ወይ ከዓ ካብታ ንግስታዊት ዝኾነት ስድራ ቤት ወይ ካብ ንግስቲ ኤሊሳቤት ዝወፀ ዝኾነ ዓይነት ምላስ የለን። እንተኾነ ግን ምስ ሓዊ ንፕሪንስ ሃሪ ኣብ ዝተገብረ ኢንተርቪው፣ ኣብ ሓፃር ኢንተርቪው ምስ ሓውኻ ተዛሪብካ ዶ ኣብ ዝበልዎ፣ ምስ ሓወይ ኣይተዘራረብኩን፣ ንሕና ብጣዕሚ ራሲስት ሰባት ኣይኮናን፣ ግን ምስ ሓወይ ክዘራረበሉ እየ ብዛዕባ እዚ ጉዳይ ኢሉ ድማ ኣብቲ ሜዳ ሓፃር መልሲ ሂቡ። ሕጂ ድማ እዚ ዓለም ሙሉእ ብዛዕባ መልሲ ናይቶም ንጉስ ፋሚሊ ክህቡ ትፅበ ኣላ ማለት እዩ። ስጋዕ ሕጂ ግን ዝተዋህበ ነገር የለን። እዚኣ ናይ ሎማዓንቲ እያ ነይራ። ክሳብ ዝመፅእ ዘሎ ንራኸብ፣ ሰናይ።